سلام فتوات تخطاتلتي إيفن ميديا كم يتخونو سلست أفانا أقدمي غريتان دحاتتكو نلو منبار أزيا سحابيتن ماراخيتن شومون تخفال سحقوفت برلين ستسميت كأتالي كفال ناي مني هستهزلكم متإلخو إذا فيلم كم مكحا حاسيت ناي مدفينا غيركم وسادوا channel نحد الشح سبسكرايب مسبتحت زيدو لكم معينة تخطاتال فيلم كجمرو لكم سلاسخونكو مرج أخوم أبوتا كومنت أسفرولنا توم سبسكرايب زي كبركم تما سبسكرايب مقبار يترسو عندابلكو تأزبتنا لايك بمقبار نجمر سنة مكتتال برلين The Mastermind مينيت زير أخو مانتاليخم أبي بيبويلكم سيرش بمقبار زحالفكم كترو يدخليخم إذا حداش كفال دما اتفتو قد أباهر سونن برلين قدمنا باع البروفيسور متصبارو بسعبا كل هيواتون زفوت أمام عوت نيسرح هيواتون ترئي فيلميا كانت فتواي تراترن بغتانا بس حبيت فيلم قبلكم برلين معرف حدك أدما يكفال تجمر أمين هيست اتبوزح ترات أوت برلين بعلو قدم مسبع البروفيسور نتأوت زرفاتات مفتامو أقدمو إتاسال سيتي سبيتو أيدلكاني مسبلتو بقى اللبو تسير حديرو أم ساقيلا قدفاتو خدكيت كلا تأزبتنا نجمر برلين بقواهي أبسا مريت هيواتي كاب حماق نابتبوك أيرو سخلو نكرات كلتو خوينوم اتقداماي فقريو فقرقن لو مخون اللي كألن اتخال أي دما بمليونات وطير يوريو سلاسي نابتخال أي منج حقوسي كبليب لنامو نتو مسارح تخلالينا نابت حيساتهم تمزت ناي بوليس مكينا أتوا اتم علولات 4 سرقتي ناي بوليس كدان تخدينوم نأزب اتاب قدامايت سرع كايلا تبال كوينا بإلكتريك انجينيرينج استمرقتن كينو تبلحين تقرنا أمرو أدما بملكعاون مودادر تقالوا نبرت كايلا حد قب عقمان العلن تهالي حفر سلسخونة تنبر كل نجر أب تحت قطة خمسخونة برلين نكالسلنا أتيلو برلين نتأبقال أي تسرعو ريو خوينو ريو ناي مفتح كيلان زتعطو خزناتاتن معصوتاتن ريو نخخفتم زي تأكمون أب حلوف هواتو بزح جزي تتحيسو مأسار زسلچون سراقيو مساي كابس الرخبجن نجرات صبوك كيدو ملو تأساسين من قدين داخبرة كما بوس رئيني نفوعن بإدمسن أسن مسارح تيبنبال نريلا لينا اتسال سايدما داميان كوينو داميان نايفرست ممهرن بروفيسور زبل معرق سواهبون حجي دما ملو نملو تغيرو ناي ممهرنا سروح تنتينو بموتا رس خلهم سرقتن مخانز والسنة بإدم دما سعبي سرق إبنبال ندامين مسلالينا نابرو عيني مودعتان مسارقتو يساقر إزراب عيدما بروس تسمي خوينو بروس مسكول بات تأساسور نجارات أبجزيو من ساعته من ناي مركب حلفنت زلوان بناي سرقي برودكشن ماناجر بمبالي قلتو دحر ليلا دما كلهم أولات بحدا بمخان ناب حدا نايترار أدمنا بسنورون بولايس نسمونكم بولايس مسيلوم أتاو برلين دما نا أنتوني فالاس تبوها لسبينا دلينا كابيت فرد دما ورقت حزنا متسنا لنا بمبال نتساب بمحاس نابتلع علوي دربي نايتقازام روحو اتساب انتاي كيكا يندا بلاي ساربن أبقوتو دما ناي فرحس مئت ينبب نبرا برلين دما ناي سهاجر كرسو وسيدكا نقل خاب تغمو إلكايو بخال دما بقو بوتا ترت إلكالخا سلازت شعات عمد كتأساري خان دابلا نابت قرص استقامت قلب مأتاو ناي تهاجر كرس خاب استوهالو ناي تنتي ناي وين مستين دال على إذ قرسي ناي سهاجر ايكونان بمبال نحنا بولايس ايكونان جنز فتين كايو سلخا كبن ريبورت خين قبرل كان تدليخا إذ قرس زينا اي هابني بولو اتسب دما أمارات سلسي نبرو بزقربولو حساب تسامعو تتعاحزوم نتحت وردو أب تحت مس وردو كابتما ووزو نبرو أدومات حدا مسبيتو خفيلو سنبرسب نسوخم بولايسايت مسلونيخم اسك من قصاصيخم أرئيني وي أنا زفولتو حالق بوليسالو ناو دويلة قطارين دابلا انباقاروم سفتارة برلين دما تليفون تقبلو بمسبار من قصاص دي خادليخا بمبال كاب جبو شوكو دهر موتا انهي الكاب بمبال شوكو تندار ايه فرارحو نتم تأكيبهم سنبرو أدوما دما ناي كل من قصاص وسيدهم كي ساربو دهر متنقاقم نتسر بشت نبرا دما نابدك حيزمو يوطمو أمريت أوديقوم برلين نمنتاي كوم غيركا أبقن مسابيتقا جغنا نمخاندي حاسيبكا نفقري مسواتي تغفل مغنيات فقرن حوارو قونا كاي كالنيو حادا محالتي خطف أكاي بمبال ناي وشتو تزاريبو والحادا خي كبروي خادو
ድሕሪ ዝፍጻመ ድሕሪ 10 መዓልቲ ድማ ንስፔን ገዲፎም ናብ ፈረንሳ ገጾም ኣሲሮም ኣብ ፓሪስ ድሕሪ ምእታው ክቡር ዝበሃል መዕረፊ ጋይሽ ሒዞም ሓንቲ ሓዳሽ ካብ ኣባላቶም ዝኾነት ካሜሮን ንዕዘብ። ኣባላት በርሊን ድማ ንምንታይ ሓዳሽ ሰብ ተሓውሰልና ኣለኻ እንታይ ክእለት ስለ ዘለዋይ ብምባል ሓተትዎ። በርሊን ድማ ብዛዕባ ካሜሮን ክነግሮም ከሎ ካሜሮን ቅድሚ ሕጂ ካብ ልክዕ ዝሓለፈ ኣብ ናይ ፋን ህይወትን ፍቑድ ባራት ትኸልል ዝነበረት ኮይና ሕጂ ግን ናይ ጭንቀት ሽግር ስለ ዘጋጠማ ናብ በርሊን መፀ ንዝሰርሖ ስራሕ ብምርኣይ ስርቂ ክትመሃር ከም ዝኾነት ብሃንደበት በርሊን ይነግረና። ካሜሮን ኣብ ጥቓ ሮይ ኮፍ ምስ በለት ሮይ ክጥምታን ኣብ እግራ ዝነበረ ውቃጦን ዶን ሉካትሚ ወይ እውን ኣይትጠምተኒ ዝብል ምሰበበ ድንግርግር ይብል። ድሕሪ በርሊን ነቲ ናይ ጥንቲ መስተይ ብምሓዝ ብዛዕባኡ እንዳነገሮም ከሎ ሕጂ ነዚ ክሳብ 40,000 ዩሮ ከውፀልናዩ ንሕና ግን ብ44 ሚልዮን ዩሮ ክንቅይሮ ኢና ብምባል ድሕሪ ሰሙን ካብ ዝተፈላለዩ ናይ ኤውሮጳ ሃገራት ንጭረታ ዝመፁ ከም ዘለውን ዝተፈላለዩ ናይ ንጉሳውያን መመላኽዒ ከም ዘለውን ድሕሪ ምግላጽ እዞም መመላኽዕቲ ኣብ ፍሉይ ቦታ ዝቕመጡ ኮይኖም ንሕና ድማ ኣብ ሓንቲ ለይቲ ክንሰርቆም ኢና ብምባል ነዚ ንኽሕግዞም ነቲ ናይ ጥንቲ ኢሎም ዘምፅዎ ናይ ዋይን መስተይ ጨፍሊቖም ኣብ ኣሞንያ ክሎራይድ ዝተባሃለ ኬሚካል እትዮም ናይ ጥንታዊ ንብረት ከም ዝላበስ ይገብርዎ። ድሕሪዚ ነቲ ጥንታዊ ንብረት ብምሓዝ ናይ ጥንታዊ ንብረት ተመራመርቲ መሲሎም ናብ ሓደ ቤተ ክርስቲያን ኣምርሑ። ነቲ ቤተ ክርስቲያን ዝጸንሖም ቀሺ ድማ ኣብቲ ትሕቲ ቤተ ክርስቲያን ቅርሲ ከም ዘሎ ክነግርዎን ብዛዕባኦም ኣብ ኢንተርነት ምዝርግሑ ስለ ዘይተርፍ ካይላ ነዚ ከም ትዕሪ እንዳተዛረበት ቀፂልና ዝተፈላለዩ ናይ ሓሶት ሓበሬታታት ክነርእዮ ኢና። በዚ ድማ ክነእምኖ ንኽእል ኢና። ናብ ታሕቲ ምስ ወሰደና ድማ ብዝሓዝናዮ መሳርሒ ኣብ ታሕቲ ቀደም ዝተቐበረ ቅርሲ ከም ዘሎ እንዳነገርና ነእምኖ። ብድሕሪዚ 5 ሜትሮ ፊሕርና ነዚ ሕጂ ኣብ ውሽጢ ኢድና ዘሎ ጥንታዊ መስተይ ወይን ምሳል ርኢና ካልኦት ቅርስታት እውን ከም ዘለው ነጊርና ነእምኖ ብምባል በርሊን ፕላኑ ገለጸሎም። ነዚ ኩሉ ነገር ክንገብር ዝደለናዮ ኣብቲ ትሕቲ ቤተ ክርስቲያን 20 ሜትሮ ወሪድካ ኣብታ ከተማ ዝሰወር 300 ኪሎ ሜትር ንውሓት ዘለዎ በዓት ስለ ዘሎ እዩ። ንሕና ድማ ከይተፈለጥና በቲ በዓት ኣቢልና ነቲ ናይ ንጉሳውያን መመላኽዒ ዝርከቦ መጫረቲ ክንበፅሕ ኢና ብምባል ይረዳእና። ነዚ ኩሉ ነገር ክገብሩ ግን ሓደ ሽግር ኣሎ። እነሱ ድማ እቶም ናይ ጥንቲ መመላኽዒ ካብ ዝተፈላለዩ 34 ከተማታት ብዝተፈላለየ መዓልቲዮም ዝመፁ። በርሊን ግን ነዚ ሽግር እውን መፍትሕ ዝኸውን ሓሳብ ኣለኒ ይብል። ኣብዚ ሒዞሞ ዘለው ሆቴል ፊት ንፊት ካልእ ሆቴል ኣሎ። ኣብኡ ድማ ናይቲ ጨረታ ቀንዲ ዳይሬክተር ዝኾነ ኮሊን ዝተባሃለ ሰብ ኣሎ። ንዕኡ እንዳተኸታተልና ድማ ነታ ናይ መወዳእታ ናይ ንጉሳውያን መመላኽዒ ናብቲ ቦታ ክትኣቱ ከላ ምስ ተረዳእና ነቲ ኸይዲ ከነካይዶ ኢና ኢልዎም ናብ ስራሕ ኣተዉ። እቲ ናይቲ ጨረታ ዋና ዳይሬክተር ኮሊን ምስ በዓልቲ በይቱ ካብቲ ዝነብረሉ ኣፓርታማ ምስ ወፀ በርሊን ድማ ብቕፅበት ንካይላን ሮይን ካሜሮንን ናብቲ ገዝኡ ኸይዶም ካሜራታት ብሕቡእ ክተኽልሉ ይእዝዞም። በርሊን ንካሜሮንን ሮይን ክጠማመቱ ስለ ዘስተውዓለሎም ናብ ሮይ ኣምሪሑ ብዓይኒ ጥርጣረ እንዳተዓዘቦ ካሜሮን ብናይ ርእሲ ጭንቀት ከም ዝተጠቕዐትን ከም መሓዘኻ ተኸናኸናን ቅረባን ዘይተደለየ ነገር ግን ፈፂምካ ከይትገብር ብምባል ይመኽሮ። ናብ ተልእኾኦም ስከዱ ድማ ካሜሮን ንሮይ ኮነ ኢላ ነቲ ናይ ኮሊን ዝነብረሉ ፓርታማ ንክኸፍቶ ተፀጊዓ እንዳተናኸፈቶ ንሱ ድማ ብተግባራታት ድንግርግር እንዳበሎ ኮሊን መፂኡ ንስቅላ ከይተተሓዙ ንናይ ኮሊን መንበር ማዕፆ ከፊቶም ንውሽጢ ኣተዉ። ቀፂሎም ካሜራታት ንምትካል ኣብ ተብተብ ዝነበረሉ እዋን ኣብቲ ውሽጢ ገዛ ዝነበረት ከልቢ መፃወቲያ ናይ ቴኒስ ኩዕሶ ናብኦም ተብላ እሞ ምስ ረኣየቶም ክትነብሕ ጀመረት። ካሜሮን ግን ተመሊሳ ነታ ናይ ቴኒስ ናብኣ ብምድርባይ ተፃውታ እሞ ካብቲ ስጋት ክናጎፍ ከኣሉ። በዚ ድማ ኣብቲ ገዛ ብዝተፈላለየ ቦታ ካሜራታት ክተኽሉ ከኣሉ። ኣብ መወዳእቱ ግን ስርሖም ወዲኦም ክወፁ ክብሉ ናይቲ ገዛ ማዕፆ ተኸፈተ። ብስምባደ እንዳተጓየዩ ክሕብኡ ፈተኑ። ካይላ ኣብ ኣርማድዮ ኣትያ ተሓብአት። ሮይ ምስ ካሜሮን ድማ ብታሕቲ ዓራት ኣትዮም ተሓብኡ። ነቲ ማዕፆ ዝኸፈተ ሰብ ጎረቤት ናይ ኮሊን ነበረ እሞ ኣኻልቡ ሒዙ ምስ ናይ ኮሊን ከልቢ ንምስንጋዕ ኣብ ምውፃእ ነበረ። እታ ናይ ኮሊን ከልቢ ግን ምስ በዓል ካሜሮን ኣብ ታሕቲ ዓራት ኮይና ተሸግሮም ነበረት። እቲ ጎረቤት ይፅዋዕ ብምባር ድማ ረይ ኩዕሶኣ ናብቲ ጎረቤት ገጽ ምስ ወርወራ ተመሊሳ ኸደት። በዚ ድማ ክተርፉን ስርሖም ከፃፉን ከኣሉ።
እትሰብ ወል ሓደ ኸይፈለጠ ኣኻልቡ ኣኪቡ ወፀ። ንሶም ድማ ካብ ጉድ ተሪፎም ብቕልጡፍ ናብቲ ዝሓዝዎ ሆቴል ተመለሱ። ንምሸቱ ሬይ ናብ ናይ ካሜሮን ክላስ ብምኻድ ትገብሮ ዘላ ነገር ጽቡቕ ከም ዘይኮነን ክዳኑ ኣብ ዝቕይረሉ ግዜ ኣፍጢታ ትጥምቶ። ብተወሳኺ ነቲ ማዕጾ ከፍቶ ከሎ ድማ ካብ ዓቐን ንላዕሊ ተጸጊዓቶ ከም ዝነበረት እንዳዘኻኸረ ካብ ድሕሪ ሕጂ ስሩሖም ብግቡእ ክሰርሑ ምስ ነገራ ካሜሮን ግን ብተግባራ ጣዕጥት ከይበላ ብሰረብኡ ከይተገደሰትን እኳሊኡ እንዳውፅአት ናብ ገጻ እንዳገበረት ክትላገጽን ብበርሊን ተላኢኹ ከም ዝኾነ እንዳተዛረበት ከላ ሬይ ግን ብዙሕ ከይተዛረበ ኣጠንቂቕዋ ጥራሕ ከደ። በርሊን ድማ ለይቲ ሰንቢዱ ትስእሞ ናብቲ ካሜራ ኣብ ምክትታል ዝነበረ ዳምያን ኣምርሐ። ቀፂሉ ብዛዕባ እታ ዝፈትሓቱ ፍቃሪቱ ዝተሰምዖ ሓዘን ብዝተወሰነ ድሕሪ ምዕላል ኣብዚ ዓለም ፍቕሪ ዝበሃል የለን ኢሉ ይዛረብ። ንዳውያን ድማ ከይዱ ክዕርፍ ይነግሮ። በዝ ድማ በይኑ ኮይኑ ካሜራታት እንዳተኸታተለ ከሎ ሰበይቲ እቲ ናይቲ ጨረታ ዋና ዳይሬክተር ኮሊን ድቃስ ኣቢዋ ተስያ መጽሓፍ ንምንባብን ደርፊ እንዳሰምዐት ክትዘናጋዕ እንዳፈተነት ይዕዘብ። ቀፂላ ክዳውን ተቐያይራ ከልባ ብምሓዝ ብለይቱ ወፅያ ጉዕዞ ጀመረት። ነዚ ኩሉ ካይዳኣ ተገሪሙ ዝዕዘብ ዝነበረ በርሊን ድማ ንሱ እውን ካብ ክላሱ ብምውፃእ ክከታተላ ጀመረ። ካሜላ ከልባ ሒዛ ድሕሪ ዝተወሰነ መንገዲ ናብ ሓደ ፒያኖ ባር ዘለዎ ሬስቶራንት ኣተወት። ኣብኡ ምስ መሓዙታ ተራኺባ ድማ ከምቲ ኩሉ ግዜ ተዘውትሮ መድረኽ ተዋሂብዋ ጊታር ሒዛ ክትፃወትን ክትደርፍን ጀመረት። እቲ ደድሕሪኣ እንዳሰዓበ ዝመፀ በርሊን ድማ ብመልክዓን ብካናሪ ድምፃን ቅርፃን ዝተማረኸ ክመስል ብተምሳጢ ዕዘባ። ድሕሪ ዝተወሰነ ወዲኣ ናብ ገዛኣ ብተምራሓሉ ግዜ ድማ በርሊን ከማማፃፅኡ ድሕሪኣ እንዳሰዓበ ክሳብ ገዛኣ እንዳሰዓበ ፋነዋ። ቀፂሉ ናብ ክላሱ ብምእታው ኣብ ዓራት ኮይኑ ብናይ ደስታ ስምዒት ተመሊኡ ድሕሪ ብዙሕ መዓልታት ሎሚ ክድቅስ እየ ይብለና። ነፀባሃይቱ ካይላን ብሩስን ነቲ ናይ ጥንቲ መስተይ ዝበልዎ ልክዕ ተቐቢሩ ከም ዝተረኸበ ንምምሳል ቀብርዎ ንዕዘብ። ብሩስ ምስ ካይላ ክዕልል ደልዩ ሓደ ነገር የፃውታ። ካይላ ብዝተወሰነ ትዕልሎ እኳ እንተነበረት ዝረብኡ ግን ካብ ትፅቢታ ወፃኢ ኮይኑዋ ሓፋር ብምዃናን ጠጠው ተብሎ። በዓል በርሊን ድማ ተሓዊሶሞም እቲ ናይቲ ቤተ ክርስቲያን መራሒ እንዳመፅእ ከሎ ኣብ ብዙሕ ቦታታት ይፈህሩ ከም ዘለው እንዳምሰሉ በርሊን ድማ ንዴምያን ነቲ ምሸት ዝረኣየ ነገር ይነግሮ። ቀፂሉ በርሊን ብዛዕባኣ ብዝበለፀ ክፈልጥ ከም ዝደልን ከም ዝፈተዋን ሓገዙ ከም ዝደልን ይነግሮ። ዴምያን ግን እታ ጎርዞ ሰይቲ ትክሰርቅዎ ኣብ ታርጌት ዘሎ ሰብ ከም ዝኾነት ምስ ፈለጠ ብሕርቃን ከም ዘይተሓባበሮ ገለጸሉ። ብድሕሪዚ እቲ ቀሺ ናብኦም ገጹ ክመጽእ ምስ ረኣዩ ልክዕ ፍሒሮም ቅርፂ ከም ዝረኸቡ ንምምሳል ነታ ዝቐበርዋ መስተይት ናይ ዋይን ቀስ ኣቢሎም ኣብ ቅድሚኡ ኣውፅዋ። ቀፂሎም ካልኦት ብዙሓት ነገራት እውን ተቐቢሮም ከም ዘለው ብምንካር ንዝቕፅሉ 3 ሰሙናት ተተሽኦም ከም ዝቕፅሉ ይነግርዎ። እቲ ቀሺ ድማ ብዝረአዮ ነገር ደስ ኢልዎ ብዘይወኣን ሕደር ዘቕረብዎ ሕቶ ተቐበሎ። ድሕሪ ዝተወሰነ ሰዓታት በርሊን ንሬይ ብምሓዝ ናብ ትማሊ ካሜላ ዝኣተወትሉ ሬስቶራንት ኣምርሐ። ክትመፅኣ ብዝብል ተስፋ ድማ ክፅበያ ጀመረ። ከም ዝሓሰቦ ካሜላ መፅያ ናብቲ ሬስቶራንት ክትኣቱ ከላ ይሪኣ። ንሬይ ድማ ድሕሪ 2 ደቃይቕ ትመፅእ እሞ ከምዚ ድሕሪ ነዊሕ ዓመት ክትርእየኒ ኢልካ ከም ዝመፀኻ ዓርከይ መሲልካ ናብ ውሽጢ እቶ ብምባል ነቲ ካሜላ ክትፈቶ ትኽእል እያ ዝበሎ መፅሓፍ ሒዙ ናብቲ ሬስቶራንት ገስገሰ። ኣብ ውሽጢ ኣትዩ ድማ ኣብ ጎና ኮፍ በለ። እንተኾነ ግን ነቲ ሒዝዎ ዝመፅእ መፅሓፍ ሪኣ ክትዕልለኒ ኢሉ ተትፀበየ ካሜላ ግን ወይ ከ ክትሪኦ እውን ኣይከኣለትን። በርሊን ድማ ባዕሉ ዕላል ብምኽፋት ትማሊ ምሸት ክደርፍ ከላ ድምፂ ማራኺ ከም ዝነበረን ንሱ ድማ ንቫኬሽን ናብ ፓሪስ ከም ዝመፀን ሽሙ እውን ሳይመን ከም ዝበሃል ብምንጋር ይላለያ። ካሜላ ድማ ተላልያቶ በርሊን ዘረብኡ ብምቕፃል ብዛዕባ ትፈትዎ ደርፊ ክግምትን ክዕልላን ጀመረ። ካሜላ ነቲ ሒዝዎ ዝነበረ መፅሓፍ ሪኣ ዝተወሰነ ብዛዕባኡ ምስ ተዛረበት ሬይ ድማ ሰዓቱ ሓልዩ ደበኽበለ። ከም ዝበሎ ድማ ንበርሊን ከም ድሕሪ ብዙሕ ዓመት ዝረኽቦ ዘሎ ብምምሳል ኣካቢዱ ሰላም ብምባል ሓደርኡ ተዋፅአ። ድሕሪዚ በርሊን ንካሜላ ተሰናቢትዋ ምስ ሬይ ኣብ ካልእ መኣዲ ኮፍ በሉ። ድሕሪዚ በርሊን ስማዕ ሕጂ ክትወፅእ ከላ ሪኣትኒ ፍሽኽ ኢላ እንተኸይዳ ንሳ እውን ኣነ ደስ ኢልያ ኣለኹ ማለት እዩ ብምባል ክሳብ ትወፅእ ክፅበይ ጀመሩ።
ድሕሪ ዝተወሰነ ድማ ካሚላ ሰዓት ኣኺሉ ክትወፅእ ኣሽንጓንዶ ፍሻ ክትልግሰሉ ተጠውያ ኸማን ከይጠመተቶን ቻውን ከይበለቶ ተዓሰረት። በርሊን ድማ በዚ ዘይገሞቶ ነገር ሰንቢዱ ብኸመይ ከም ዝኸውን ይኽእል ብምባል ንረይ ብሰንኪኻዮ ንስኻ ካብ ልክዕ ዝሓለፈን ኣካኒንካን ሰላም ስለ ዝበልካኒ እዩ ነዛ ጓል ካልእ ሓሳብ ከም ዝህልዋ ጌርካ ብምባል ይነቕፎ። ኣብ ተመሳሳሊ ትዕዝብትና ዳምያን ንካይላን ብሩስን ምስ ካሜሮን ብምሓዝ ናብቲ 300 ኪሎ ሜትር ዝርግሐ ዘለዎ ትሕቲ ቤተ ክርስቲያን ዘሎ በዓቲ ኣተዉ። ድሕሪ ዝተወሰነ መንገዲ ናይ ሰባት ኣስከሬንን ኣዕፅምትን እንዳሓለፉ ኣብ መወዳእታ ናብቲ ዝተለይዎ ቦታ ክበፅሑ ከኣሉ። ኣበይ ክፍሕሩ ከም ዘለዎም ዓቂኖም ድማ ነቲ መንደቅ ክፍሕርዎ ጀመሩ። በርሊን ድማ ሕጂ እውን ተስፋ ከይቆረፀ ናብ ገዛ ተመሊሱ ብካሜራን ካሜላ እንዳተኸታተላ ከሎ ካሜላ ንሎሚ መሓዝኣ ተቕርቦ ናይ ኦፔራ ኮንሰርት ክንከይድና ብምባል ኣብ ቀዲማ ቆፀራት ሒዛቱ ዝነበረት ሰብኣያ ምስ ደወለት ንሱ ግን ቆፀራ ከም ዝነበሮ ረሲዑ ከም ዘይጥዕሞን ሕጂ ዘይተርፍ ዓብ ስራሕ ከም ዘለዎ ብምንጋር በይና ክትከይድ ይነግራ። ካሜላ ድማ በዚ ሓሪቕ ኣብ ዝነበረትሉ በርሊን ነዚ ኩሉ ነገር ብሄድፎን ይሰምዕ። ነዚ ዘይድገም ዕድል ክትቀመሉ ስለ ዝተለየ ነቲ ሓሪቓ ዝነበረት ካሜላ ንምድባስ ናብቲ ንሳ ትኸዶ ናይ ኦፔራ ኮንሰርት ንምኻድ ሸበድበድ ይብል። ኣብ ተመሳሳሊ ሰዓት እቲ ናይቲ ቤተ ክርስቲያን ቅሺ ናብ በዓል ዳምያን ኣምሪሑ ሎሚ ናብ ስፔን ክኸይድ ስለ ዝኸንኩ ነቲ ዝተረኸበ ቅርሲ ነቶም ኣብኡ ዘለዉ ናትና ሰባት ከሪኦም ብኡ ገይረ ድማ ከመርሙርየ ስለዚ እቲ ዝተረኸበ ቅርሲ ሃቡ ንበሎም። ዳምያን ዘይሓሰቦ ድቦላ ኮይንዎ ብስምባደ ንድሕንነት ክበሃል ነቲ ቅርሲ ክህብዎ ከም ዘይክእሉ ይነግሮ። እቲ ቀሺ ግን ብሕርቃን እዚ ቅርሲ እዚ ናይዚ ቤተ ክርስቲያን እዩ ኣነ ድማ ዝደለኽዎ ክገብሮ ይኽእል ብምባል ነቲ መስተይ ተቐቢልዎም ቀፂሉ ጉዕዙኡ ናብ ስፔን ንምግባር ነቐለ። ዳምያን ድማ ዝገብሮ ጠፊእዎ ብቕፅበት ናብ በርሊን ደው ኢሉ እቲ መስተይ ቅርሲ በቲ ቀሺ ከም ዝተወሰደን እንተተመርሚሩ ድማ ኣብ ውሽጢ 12 ሰዓት ጥራሕ ፌክ ምዃኑ ተፈሊጡ ንዓነ ኸኣ ኣብ ከቢድ ሽግር ክንወድቕ ኢና ብፖሊስ እውን ምትሓስና ዘይተርፊ ብምባል ይረድኦ። በርሊን ድማ ብስምባደ ነቲ ንዓመታት ዝተኸመሉን ዝሰራሓሉን ስርሑ በዚ ቅፅበት ከይበላሸዎ እንዳሓሰበ በቲ ካልእ ድማ እታ ዘፍቅራ ካሜላ ኣብ ኢዱ ከእትዋ ዝኽእለሉ ዓብ ዕድል ኣብ ቅድሚኡ ብምህላዉ ካብ ገንዘብን ፍቕርን ነየናይ ከም ዝመርፅ ምውሳን ከቢድዎ ኣብ ዓሚቕ ሓሳብን ትንታነን ኣተወ። ኣብ መወዳእትኡ ግን ፍቕሪ ይሕሸኒ ብምባል ወሲኑ ንሮይ እቲ ቀሺ ቅድሚ ናብ ስፔን ምኻዱ ነቲ ቅርሲ ኣብ ኢድኩም ክትእትዎ ኣለኩም ብምባል ኣሲዝዎ ጉዕዝኡ ናብታ ብፍቕሪ ኣይርኢ ሰምዕ ጌራቶ ዘላ ካሜላ ምርሐ። በሎ ክቡራት ተኸታተልቲ መደብና በርሊን ቀዳማይ ክፋል ነዚ ይመስል ነይሩ። ከመይ ረኺብኩማ? ሓሳብኩም ኣብ ኮመንት ሴክሽን ኣሙጡልና። ሓደሽቲ ተኸታተልቲ መደብና ድማ ሳብስክራይብ ብምግባር ናይ ወትሩ ተኸታተልቲ መደብና ኩኑ እንዳበልኩ ክሳብ ኣብ ካልኣይ ክፋል ንራኸብ ሰሰናዩ ሰላም ንዓኹም።